ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዚ ኣዝዩ ኣገዳሲ እዋናዊ ሓበሬታ ክህብ እየ። እዚ ድማ ብዛዕባ ህልው ኩነታት ኣብ ሃገረ ሱዳን። ኣብዚ እዋን እዚ እቲ ኩነታት ወይ ከዓ እቲ ዕግርግር ናይ ሱዳን ካልኣይ ሰሙኑ ሒዙሉ ኣብ ዘሎ ግዜ ብዙሓት ሃገራት ዜጋታተን ከውፅኣ ይጓየያ ኣለዋ። መነ መን የውፅኣ ኣለዋ፣ እንታይ ይግበር ኣሎ ድማ ኣብዚ ቪድዮ እዚ up to date right now ካብዛ ቪድዮ ዝገብረላ ዘለኹ ዘሎ updated information ክህበኩም ክፍትን እየ። ኩነታት ናይ ሱዳን፣ ልዕሊ ኩሉ እዘን ሃገራት ዜጋታተን ከውፅኣን ምጅማረን ክሳብ ክንደይ ሲሪየስ ከም ዘሎ እቲ ኩነታት ናበይ ገፁ ክምዕብል ከም ዝኽእል ድማ ዘተንባሃና እዩ። ስለዚ ልዕሊ ኩሉ የስ ሰብ ዘለዎ ናብ ሰቡ፣ ሓያላን ሃገራት ኩሉ ግዜ ዜጋታተን ልዕሊ ካልኦት ሰባት ስለ ዝኾኑ፣ ህይወት ልዕሊ ካልኦት ስለ ትብፅሖም ዜጋታቶም ነቲ ሓዊ ወሊዖም ዜጋታቶም ከህድሙ እዮም ዝፍትኑ። ሓንቲ ካብዚኣቶም ህያው ኣብነት ድማ ኣሜሪካ እያ። እንታይ ገይራ ኣላ? ካልኦት ሃገራት ከ እንታይ ይገብራ ኣለዋ? ኣብ ምንታይ ፕሮሰስ ኣለዋ? ኣብዚ ቪድዮ ክንሪኦ ኢና። ክሳብ መወዳእታ ተኸታተልዎ እናበልኩ መጀመርያ በዚ ዜና ክጅምረልኩም፣ ድሕሪኡ ግን ካብዚ ወፃኢ up to date right now ዝካየድ ዘሎ ኣብ ትዊተር ኣትየ ሓበሬታ ክህበኩም እየ። Let's start with this one. ላይክ ግበርዎ ነዚ ቪድዮ። Hours after the United States of America successfully airlifted its embassy staff, France has now initiated the process of evacuating its people and diplomatic staff from Sudan, where the fighting between the rival forces has entered its second week. The US military evacuated American embassy staff from Khartoum. In a statement, US President Joe Biden confirmed that the United States military conducted an operation to extract US government personnel from Khartoum. The RSF also issued a statement claiming that they had coordinated with the US forces mission consisting of six aircraft. On So ኣሜሪካ ዜጋታታ ከም ዘውፀት ይሕብሩና ኣለዉ። መጀመርያ ሓንቲ ኣዝያ ኣገዳሲት ኣርቲክል ኣብ ኒውዮርክ ታይምስ ረኺበ ነይረ፣ ንዓ ከርእየኩም እየ። እቲ ኣወፃፅኣ ናይ ዜጋታት ክሳብ ክንደይ ፍልልይ ከም ዘለዎ ዘጉልሕ ማለት እዩ። So ኣሜሪካ US military evacuates embassy personnel in embattled Sudan ይብለና ኣሎ። ኣብዚ ኣርቲክል ብዙሕ ኣገዳሲ ኣብ ኒውዮርክ ታይምስ ይወፅዩ። እዚ latest information እዩ፣ ክንሪኦ ኢና። ናይ ብሓቂ ዘገርም ጉዳይ ምዃኑ። So መጀመርያ ኣሜሪካ ብፍሉይ ስርሒት መፂኣ እያ፣ ኣብቲ ከባቢ ኤርፖርት፣ ኣብቲ ከባቢ እቲ መፂኣ እያ ዜጋታታ ከተውፅእ መሪፃ ዘላ። So today፣ ዓርቢ ዝወፀ ሓበሬታ እዩ እዚ። Today, on my orders, the United States military conducted an operation to extract US government personnel from Khartoum, Mr. Biden said. So in a briefing, officials said that just over 100 special operations troops were involved in evacuating under 100 people, mostly US embassy employees. So ካብ ጅቡቲ መፂኦም ብፍሉይ ነፈርቲ፣ እቲ ፍሉይ ስርሒት ዝሰርሕ ወተሃደራት ኣሜሪካ እዮም ኣምፂኦም። ኣብዚ ብዙሕ ኣገዳሲ ሓበሬታ ክንርኢ ኢና። ብጣዕሚ ዘገርም እዩ። መን እዩ ተሓባቢርዎም፣ ምስ መን ይሰርሑ ኣለዉ፣ ቁሩብ ዘተንብሃና ሓበሬታ ክንረክብ ኢና። The operation was ብጀነራል፣ ሌተናል ጀነራል ዶግላስ ኤ ስሚዝ ክልተ ቁፅሪ ሰከንድ ዝበሃል ዳይሬክተር ከም ዝተመርሐ እቲ ኩነታት ይነግረና ኣሎ። We will continue. They move on. ኣብቲ መን ከም ዝሓገዞም እቲ Rapid Support Force ወይ ካብቶም ምልሻ ናይ ገለ ካብቶም ተቐላቐልቲ ሰራዊት ናይ ሱዳንን ምልሻን እንድዩ ዘሎ። እቶም ምልሻ ንሕና ኢና ነቲ ሰራዊት ናይ ኣሜሪካ ህዝቡ ወይ ከዓ ናይ ኤምባሲ ናቱ ከውፅእ ሓጊዝናዮ ኢሉ ኣሎ። ደሓን ኣብዚ ትንተና ከይኣተና ከለና መጀመርያ ኣይኖት ሃገራት እንታይ ይገብራ ኣለዋ እሞ ንርአ፣ ድሕሪኡ ትንተና ከእትወልኩም እየ። ብጣዕሚ ዘገርም ምዕባለታት እዩ ዘሎ። So ኣብዚ ከም ንሪኦ ዘለና ኣሜሪካ ናታ ኩነታት ከም ዘውፀት ቅድሚ 21 ደቃይቕ ዝነበረ ሓበሬታ ኢና ንርኢ ዘለና። So ንቕፅል ኣለና። ብኸመይ መንገዲ ከም ዘውፅዎ ኣብዚ ትሪእዎ ኣለኹም። እዚ ነይሩ እቲ ኩነታት፣ ነቲ ከውፅኡ ከለዉ ዘጋጠመ ኩነታት ኢና ንርኢ ዘለና ብቪድዮ። ንእሽተይ ሰከንድ ዘቆረፁ ኣብቲ ኤምባሲ ቦታ መፂኦም ከም ዘውፅዎም እዩ ዘርኢ ዘሎ። ብምቕፃል ክንርኢ ከለና ካልእ ኣሜሪካን ኤምባሲ ኔክስት መን ክልና power struggle in Sudan። የስ፣ እዚ ናይ ኣሜሪካ ስቲል ዘሎ። Again, Greek, Greece to deploy its planes to Egypt for the evacuation of citizens in Sudan. So ግሪክ ድማ ሰራዊታ ካብ ግብፂ ወይ ከዓ ወታደራዊ ነፈርታን ሰራዊታን ካብ ግብፂ ንካርቱም ብምስዳድ ወይ ንሱዳን ብምስዳድ ሰራዊታ ከተውፅእ ትጓየ ከም ዘላ ይሕብረና ኣሎ ማለት እዩ። ካልእ እዚ ጥራይ ግን ኣይኮነን። US, France evacuate citizens and So ኣሜሪካ ግን ኣብዚ ፅንሕ ኢልና ክንሪኦ ኢና፣ ንሰራዊታ እምበር ህዝባ ልዕሊ 16,000 ኣሜሪካዊ ዜግነት ዘለዎም ሰባት ኣለዉ ኣብ ሱዳን። ንኩሎም ንዕኦም ንኸተውፅእ ግን መደብ ከም ዘይብላ ገሊፃ ኣላ ኣብዚ እዋን እዚ። ምክንያቱ ኤርፖርት ዓንዩ ስለ ዘሎ ብፖርት ሱዳን ከይነውፅእ ድማ ኣብ ፖርት ሱዳን ናይ ሩስያ ሰራዊት እውን ወይ ከዓ ናይ ሩስያ ቤዝ እውን ክህሉ ስለ ዝኽእል ኣብኡ ስክፍታ ከም ዘለዎም ይገልፁ ኣለዉ። ስለዚ እንታይ ክገብሩ ከም ዝኽእሉ፣ እንታይ ሜላታት ኣሎ ናይ ምውፃእ ክንፈልጥ ኢና። ምክንያቱ ኤሌክትሪክ፣ ማይን ኣስቤዛን ሕፅረት ከም ዘሎ እቲ ኤምባሲ ናይ ኣሜሪካ ክወፅእ ከሎ ዝተዛረቦ ክንሰምዕ ኢና። ሕጂ ናብቲ ኔክስት ሓበሬታ ክንከይድ። ነፍሲ ወከፍ ወላዲ ንደቁ ክምህሮ ዘለዎ ኣገዳሲ ማዕዳ። መጀመርያ ነቲ መቑሸሽ ናቶም ናይክ ጫማ ወይ ኣይፎን ቴሌፎን ወይ ኣይፎን ቴሌፎን ናይ ናይክ ብርኪ ወይ ናይ ብርኪ ንክገዝኡ መንገዲ ስቶክ ማርኬት ክንምህሮም ኣለና። ምክንያቱ እቲ ሓደ ዝኣርግ ንሓዋሩ ዝዓቢ። ካልኣይ ኣብ ትርፊ ግዜኦም ወይ ጌም ዝፃወቱ ወይ ጌም ዝፃወቱ ትምህርቲ ንክመሃሩ ክምዕብሉን ክንዕድሞም ኣለና። ኣርኣያ። ሳልሳይ ድማ ፅባሕ ንግሆ ኣብ ኣፍሪካ ኣብ ዓድና ክንገብሮ ንኽእል ገዛ ድዩ ቢዝነስ ድዩ ምሳና ኮይኖም ተሳተፍትን ተኻፈልትን ክኾኑ ምዃኖም ንእምኖም። ኩሉ ግዜ ድማ ንምሃሮም። ነዚ እንተርኢናዮም ንሙሉእ ህይወቶም ነዚ ክሕግዝ ዝኽእል ፕሮግራማት ኣለና። ተጠቐሙ ይብለኩም። ተጠቐሙ። Thank you very much. Thank you very much. So ከምዚ ንሪኦ ዘለና ክንቅፅል ኢና። ካልኦት ኣይኖት ሃገራት እየን ምናልባት ኣብኡ ዝሰርሑ እዚ ናይ ኣሜሪካ ኢቫኩዌሽን ክገብሩ ከለዉ ሰባቶም ኣብቲ ዙርያ ውሑዳት ሰባት ዝተረኽቡ ሒዞሞም ወፂኦም እዮም። ስለዚ ምናልባት ሰባት ኣብ ጥቃ እዚኣቶም ኤምባሲታት ተለዉ እውን ልክዕ ኣብቲ ኩነታት ተሓግዙና ክብሉ ከም ዘለዎም ክትሕብሩ ወይ ከዓ እዚ ሓበሬታ እዚ ኣብፅሑሎም። ምክንያቱ ኣባላት ናይቲ ኤምባሲ ናይ ኣሜሪካ ካልኦት ዜጋታት ኣብቲ ኤምባሲ ዘይሰርሑ ኣብቲ እዋን እቲ ዝተረኽቡን ዝሓተቱን ሒዞሞም ከም ዝኸዱ እውን ዝገልፅ ሓበሬታ ረኺበ ኣለኹ ማለት እዩ። So ክንቅፅል ኢና። ኦኬ፣ ኣብዚ ኣለካ zweiter Anlauf zur Evakuierung deutsche Staatsbürger, Bürgerinnen aus Khartoum läuft seit dem Morgen. So ጀርመን ድማ ዜጋታታ ቀዳማይ ገፅ ኣውፅያ፣ ካልኣይ ገፅ ዜጋታታ ተውፅእ ኣላ። ስለዚ ኣገይን ጀርመን ተውፅእ ከም ዘላ ንርኢ ኣለና። ምክንያቱ እዚ ኩነታት ዝፅንሕ ኢላ ኣብ ትንተና ክኣቱ እየ። Meanwhile, around 70 US diplomats evacuated. Okay. ካልእ let's listen, let's go and then, okay, ክንቅፅል ኢና። Turkey says will evacuate its nationals from Sudan through a third country today. ቱርኪ ዜጋታታ ብዙሕ ዜጋታት ነይሮም ቀደም፣ ሕጂ እኳ ኣይፈልጥን፣ ብመንገዲ ካልእ ሃገር ገይራ ከተውፅእ ሓስብ ከም ዘላ፣ ብኣካል ክትኣቱ ከም ዘይትኽእል ፈሊጣ ማለት እዩ፣ ከም ትገብር ኣላ። Evacuation of Dutch፣ ሆላንድ ድማ ዜጋታታ from Sudan started። ንሳ ድማ ሆላንድ እውን ዜጋታታ ኣብ ምውፃእ ትጓየ ኣላ። Okay, bus that is going to Medani to Egypt. Okay. US Special Forces፣ እዚ እቲ ናይ ኣሜሪካ ኩነታት ኢና ንርኢ ዘለና። ምናልባት ካልእ ሓደ ሓደ ሃገራት ኣለዋ ክንርኢ ኢና ኣብዚ። ድሕሪኡ ናብቲ ኩነታት ኣዝዩ ኣዝዩ ሕማቕ ዘሎ። A long UN convoy in Port Sudan and Khartoum, according to, so, እንታይ ይብላ ኣሎ? A long UN convoy, according to Western Nation, dozens of buses, minivans, and so እዚኣቶም እውን ይወፁ ከም ዘለዉ ንፖርት ሱዳን፣ ሮድ ንፖርት ሱዳን ናይ UN ሰራሕተኛታት፣ ናይ ዝተፈላለዩ ሰራሕተኛታት መኻይኖም ሒዞም ይወፁ ከም ዘለዉ የርእየና ኣሎ። ከምኡ እውን Frankreich evacuating፣ ከምኡ እውን ፈረንሳ ናታ ቦትሻፍት ወይ ከዓ ናታ ኤምባስን ኣባላታን ተውፅእ ከም ዘላ ይነግር ኣሎ ማለት እዩ። So ከምዚ ንሪኦ ዘለና ብዙሓት ሃገራት ዜጋታተን የውፅኣ ከም ዘለዋ ንርኢ ኣለና። ምናልባት ሓደ ክልተ ክንርኢ ኢና እሞ ድሕሪኡ ቀጥታ ናብቲ፣ እዚ እቲ ኤምባሲ ናይ ኣሜሪካ ዝነበረ እዩ። ከመይ ኢሎም ከም ዝወፁ፣ right, is there any information? ናብቲ ኣናሊሲስ ክኣትየ ሕጂ። ኣብዛ ናይ ኒውዮርክ ታይምስ ዘሎ ሓበሬታ ብጣዕሚ ዘገርም ረኺበ ኣለኹ። እዚ ኩነታት እዚ ክቕልል ከም ዘይኮነ ክንርኢ ኢና ማለት እዩ። So ኣብዚ እቲ ናይ ኣሜሪካ ኣወፃፅኣ ክነግረና ፀኒሑ፣ ፅንሕ ኢልና ንሪአና። At least 400 have been፣ ክሳብ ሕጂ ክሳብ 400 ሰባት ተቐቲሎም ከም ዘለውን 3500 ዝኾኑ ሰባት ቆሲሎም ክህልዉ ከም ዝኽእሉን ይገልፀልና ኣሎ። ግን ልዕሊኡ ክኸውን ከም ዝኽእል ድማ ግምታት ኣሎ ማለት እዩ። So the fighting has left many people stranded at home without electricity, food and water. ብዘይ ማይን መግብን ከምኡውን ናይ ሕክምና ሕክምናታት ብምሉእ መሊኡ ኣዝዩ ኣገዳሲ ቦታ ሕክምናታት መድሃኒትን ካልእ ፀገማትን ኣብ ክሪቲካል በፂሖም ከም ዘለዉ ዝሕብር ሓበሬታ ውርየ ኣለኹም። ካብኡ ብምቕፃል ኣብ ገለገለ ብዙሓት ኤርትራውያን ዝቕመጡሉ ከባቢታት ከም በዓል ጁሬፍ ክሳብ ሕጂ ደሓን ከም ዘሎ በፂሑኒ ኣሎ ሓበሬታ። ኣብኡ ክሳብ ሕጂ ደሓን ከም ዘሎ ቀንዲ ኣብቲ ኣማራት ዝበሃል ወይ ከዓ ለፈተል ኣብቲ ናይ መጣር ናይቲ ኤርፖርት ዝነበረ ከባቢ ካርቱም 2፣ ካርቱም 2፣ ከምኡ እውን ኣብ ባሕሪ ኡንዱርማን ኣብኡ ከም ዘሎ እቲ ዝያዳ ግርጭት ኤርትራውያን እቶም ብወገን ጅሬፍ ዘለዎ ግን ኣብ ዴም፣ ምክንያቱ ናብ ካርቱም 2 ቀረባ ስለ ዝኾነ ናይ ዴም ከባቢ ፀገም ከም ዘሎ፣ ሰሓፋ እውን ፀገም ከም ዘሎ ድሮ በፂሑኒ ኣሎ ሓበሬታ ማለት እዩ። ስለዚ ኤርትራውያን ብኸመይ መንገዲ ክወፁ ክእሉ ግን ካብቲ ኩነታት ናይ ምህዳም ካብቲ ዓዲ ንምውፃእ ብዝከኣሎም ክጣፍኡ ከም ዘለዎም ኣብዚ ፅንሕ ኢለ ክረኽቦ እየ ተረኺበ እቲ ሓበሬታ። ኣሜሪካ ብኸመይ መንገዲ ሰብ ክሃድም ከም ዘለዎ ገለ ዝሕግዝ ሓበሬታታት ኣብዚ ውፅኦም ፀኒሖም። The first step, embassy personnel, okay, it was only at the point that, so ክሳብ ሕጂ መንግስቲ ኣሜሪካ ሰባት ብቐጥታ ከውፅእ፣ ዜጋታቱ ብቐጥታ ከውፅእ መደብ ከም ዘይብሉ ገሊፁ ኣሎ። ምክንያቱ እቲ ኤርፖርት ተሃሪሙ ስለ ዘሎ ቀጥታ ንዑ ከነውፅእ ዝኽእለሉ መንገዲ የለን። ነቲ ከውፅኡ ከለዉ ብፍሉያት ሄሊኮፕተራት ኣብ ብትኹሎ ወሪደን ኣብቲ ቦታ እቲ ወሪደን ከውፅኣ ዝኽእላ ከም ዘውፅኡ እዮም፣ ኤርሊፍት ከም ዝገበርዎም ነቶም ዜጋታቶም ዝገልፅ እዩ። ሚስተር ባይደን ታንክ ጅቡቲ፣ ኦኬ፣ ንጅቡቲ፣ ኢትዮጵያ ከምኡ ንስዑድ ዓረብያ ካብ ሱዳን ካብ ካርቱም ወሲዶም ድማ ቀጥታ ንስዑድ ዓረብ ከም ዝወሰድዎም እዩ ዝገልፅ እቲ ሓበሬታ። So ካልእ እንታይ ዝብል ኣሎ? ፅንሑ፣ እዚኣ ብዙሕ ሓበሬታ ስለ ዘውፅኡ። There are believed to be around 16,000 Americans in Sudan. ኣሜሪካዊ ዜግነት ዘለዎም ዋላ ሱዳናውያን ክኾኑ ዝኽእሉ ክሳብ 16,000 ከም ዘለዎም፣ ካብኣቶም ግን 60 ጥራይ ክወፁ፣ ንኩሎም ከተውፅእ ከም ዘይደሊ፣ ድልውነት ከም ዘይብላ ኣሜሪካ ኣብዚ እዋን እዚ ምስ ዘሎ ኩነታት ገሊፆም ኣለዉ። ብካልእ ኣዘራርባ ኣብ መንጎ ክልተ ዓበይቲ ሃገራት ዝግበር ውግእ ስለ ዝኾነ ክሰማምዓ እውን ስለ ዘይከኣላ ዘለዋ እቲ ኩነታት ብቐሊሉ ክሃድእ ከም ዘይክእል ፈሊጦም እዮም ዜጋታቶም ዝህድሙ ዘለዉ። እዚ እቲ ቀንዲ ዘሕዝነካን ዘጉህየካን ክፋል፣ እቲ መስኪን ህዝቢ ግን ኣብኡ ክጭፍላቕ ከም ዘለዎ ይነግር ኣሎ። እቲ መራሒ ናይቲ ሃገር ቺፍ ኣርሚ ቺፍ ጀነራል ዓብደልፈታሕ ኣልቡርሃን፣ who is Sudanese de facto leader, said in a statement on Saturday morning that his troops would facilitate the evacuation of diplomats and citizens from Britain, China, France, United States. So ንሱ እቶም ሰራዊት ናይ ሱዳን ሲ ነቶም ዜጋታት ናይ ዓባይ ብሪጣንያ፣ ኣሜሪካ፣ ቻይና፣ ፍራንስ ከውፁ ክስተሓባበሩ ምዃኖም፣ ንህዝቦም ከውፅኡ ግን ክሳብ ክንዱ ዘይጓዩ ምዃኖም ውልዕ እዩ ዝብለካ። ኣፍሪቃውያን ናይ ብሓቂ ዘሕዝኑ ግን ያ፣ it is what it is። ክንቅፅል ኢና። The American embassy due to the uncertain situation in Khartoum. Okay. Again እቲ ዝበልኩኹም እቲ ጀነራል መሓመድ ሓመዳን ሕሜቲ ዝበሃል ማለት እዩ፣ ንመንግስቲ ኣሜሪካ ከም ዝተሓባበሮም ገሊፁ ነይሩ። ግን እቲ American official said that General Michael Langley፣ እቲ ጀነራል ናይ ኣሜሪካ ግን እዚ ክኸውን ኣይከኣለን። ሓንቲ ንሳቶም እቶም ሚሊሻ ወይ ከዓ እቶም RSP ዝበሃሉ ነብሶም RSF፣ RSF ሶሪ፣ Rapid Support Force ወይ ከዓ እቶም ሚሊሻ ናይ ሱዳን ተሓባቢርና ዝብልዎ ዘሎ ኣይቅበሎን እየ ኢሉ። እቲ እንኮ ዝገበርዎ ውግእ ክጅምሩ ከም ዘይከኣሉ እዩ እምበር እዚ ከዓ ንረብሖም እውን ዝኸውን ይብል ኣሎ። ስለዚ ናይ ብሓቂ ክሪቲካል ሲቹዌሽን እዩ ዘሎ። So we're able to carry up to four people. Several countries have positioned planes in neighboring countries. ብዙሓት ሃገራት ከም ዝበልኩ ናብቲ ከባቢ ናብ ግብፂ ድዩ ናብ ስዑዲ ዓረብ ናብ ገለመለ ብዙሓት ነፈርቲ ክሳብ 4,000 ከውፅኡ ዝኽእሉ ቀሪቦም ከም ዘለዉ ይነግረና ኣሎ። But any flights in and out of Khartoum are risky. ስለዚ ንካርቱም ብቐጥታ ከይዱ ከውፅእ ዝኽእል ኣካል ከም ዘየለ ሪስክ ስለ ዘለዎ ይብሉ ኣለዉ። ካርቱም ኣብዚ እዋን እዚ እዚ ትመስል ኣላ። እዚ ንሪኦ ዘለና ናይ ሳተላይት ኢሜጅስ እዩ። ንፖርት ሱዳን ክትከይድ ተኸይድካ ካብ ፖርት ሱዳን ናይ ምውፃእ ተኽእሎ ዝበለፀ ክኸውን ይኽእል እዩ። 500 ኪሎ ሜትር ኣቢሉ ዝኸውን ግን 525 ማይልስ ኣቢሉ ዝኸውን እዩ። 600 ማይልስ ኣቢሉ ክኸውን ይኽእል። ንግብፂ ንሱዳን ካብ 500 ኣቢሉ ይኸውን ይብሉ ኣለዉ። ብሓፈሻ ግን ብመንገዲ ፖርት ሱዳን ዝሓሸ ምርጫ ክህሉ ከም ዝኽእል ግን ብዙሓት ሃብታማት ሱዳናውያን ብናይ ፕራይቨት መንገዲ ከምዚ ናይ ስምስርና ከምዚ ንሕና ካብ 26 ወይ ገለ ንካርቱም ንኣትዎ ዝነበርና ብከምኡ መንገዲ ክወፁ ይፍትኑ ከም ዘለውን ግን እዚ እውን ውፅኢት ክህልዎ ዘተኣማምን ከም ዘይኮነ ዝገልፅ ሓበሬታ እውን ረኺበ ኣለኹ። So ኣብ መወዳእታ እንታይ ንምባል እዩ እዚ ኩነታት እዚ፣ ሓንቲ ኣነ ክብላ ናተይ ርእይቶ ክገልፃ ደልየ ዘለኹ፣ እዚ ኩነታት እዚ ሲሪየስ ክኸውን ከም ዝኽእል ክርዳኣና ክኽእል ኣለዎ። ነቶም ንረኽቦም ዘለና ሰባት ብዝተኻእለ መጠን ክዳለው ከም ዘለዎም፣ እቲ ኩነታት ወይ እቲ ውግእ ጠጠው ኢሉ ገለ ኣብ ሰላም ክምለስ እዩ ክኸውን ድሌተይን ትምኒተይን እዩ። ግን እዚአን ሃገራት እዚኣተን ካብቲ ኣነ ንስኻትኩም ንረኽቦ ሓበሬታ ዝበለፀ ሓበሬታን ዝሓሸ ሓበሬታን ዘለወን ሃገራት እየን። ዜጋታተን ከውፅኣ እንተጀሚረን እቲ ኩነታት ኣብ ሓፂር እዋን ጠጠው ክብል ከም ዘይክእል ስለ ዝፈልጣ ጥራይ፣ ብፍላይ ኣሜሪካ። ስለዚ ኣሕዋትና ዜጋታትና ንኩሉ ሰብ እዛ ቪድዮ እዚኣ ስደዱሎም ክርእይዎ ንዝኽእሉ፣ ናይ UN ሰራሕተኛታት ዘሎ ሓበሻ ገለመለ ፕሊዝ ዝኾነ ነገር ክግበር ዝኽእል እንተሎ ክንገብር ኩሉ ሰብ፣ እዚ ኩነታት እዚ ሲሪየስ እዩ። ናበይ ክሃድሙ ይኽእሉ እቶም ኤርትራውያን? ምናልባት ካባይ ንላዕሊ ሓበሬታ ዘለኩም ኣብ ናይ ዩናይትድ ኔሽንስ ድዩ ናይ ካልእ ግብረ ሰናይ ማሕበራት ትሰርሑ ሰባት ተለኹም ሓበሬታ ክንዝርግሓሉ ንኽእል፣ ናበይ ክሃድሙ ይኽእሉ፣ ናበይ ክወፁ ይኽእሉ፣ እንታይ ክግበር ይኽእል ሓበሬታ እንተለኩም ሓብሩና፣ ወይ ካብ ብናትኩም መንገዲ እውን ኣምፅዎ ናብ ካልኦት ህዝቢ ክኸይድ። ምክንያቱ ህዝብና እቲ ቀንዲ ግዳይ ክኸውን ከም ዝኽእል፣ ድኻም መስኪንን እዚ ኣብ ከምዚ ኩነታት ግዳይ ዝኸውን ንሱ ምዃኑ። በቲ ኮይኑ በቲ ግን ናይ መህደሚ መስለኹ ቦታ እንተተረኺቡ ነቲ ዕድል ክጥቀምሉ ከም ዘለዎም። ገለገለ ሰባት ካብ ካርቱም ንኤርትራ ዝሃደሙ እውን ሰሚዐ ኣለኹ ኦልሬዲ። ናበይ ትሃድም፣ በየን ትኸይድ፣ ናበይ ክትከይድ ኣለካ ዝፈልጦ የብለይን ኣነ። ምክንያቱ ተራ ዜጋ እየ፣ ተወሳኺ ብውሽጢ ክረኽቦ ዝኽእል ሓበሬታ እውን የብለይን። ሓቂ ንምዝራብ እቲ ኣብ ሚድያ ዝወፀ ሓበሬታ ንዑ ጥራይ እየ ናብቲ ህዝቢ ከቕርብ ዝኽእል። እቲ ኩነታት ግን ከምዚ ይመስል ኣሎ። ጸሎት ንግበር፣ እቶም ክንሕግዝ ንኽእል ንሓግዝ፣ እቶም ዘይንኽእል ድማ ጸሎት ንግበር። ካብ ሓይሊ ሃምበሎት ሓይሊ ጸሎት ይብላ ኣቦታትና ቀደም። ምናልባት ካብቲ ኩሉ ክንገብሮ ንኽእል ጸሎትና ናይ ኣምላኽ ሓይሊ ክሕይል ስለ ዝኽእል ንሱ እውን ዝበለጸ መዋፅኦ ክገብረሎም ይኽእል። ህዝብናን ኣሕዋትናን እቶም ቀንዲ ግዳይ ናይዚ ክኾኑ ዝኽእሉ፣ ግዳይ ክኾኑ ዝኽእሉ ሰባት ከም ምዃኖም መጠን ነብሶም ከድሕኑ ክጥንቀቑ፣ ማይን መግብን እንተለዎም ተረኺቦም ድማ ክሕዙ፣ ብዝተኻለ መጠን ዘዝረኸብኩም መሰብ ኣቃሊሎም ከይርእይዎ። ምናልባት ኣብ ጅሬፍ ብርቱዕ ውግእ ወይ ገለ ስለ ዘየለ ደሓን ዘሎ ከይመስሎም። It's not ደሓን፣ ደሓን ክኸውን እዩ ትምኒተይን ጸሎተይን፣ ግን እቲ ነገር ግን ሲሪየስ ክኸውን ከም ዝኽእል ብምፍላጥ ኩሉ ግዜ ተዳሊናን ተቐሪብናሉን ክንጸንሕ ኢለ እየ ዝገብሮ ዘለኹ። ናብ ካልኦት ተድልያ እንተኢልኩም ሼር ግበርዋ እናበልኩ ናይ ሎሚ ኣርእስቲ ኣብዚ ክውድእ። ኣብ ካልእ ኣርእስቲ ክሳብ ንራኸብ ዝኾነ ንስኹም ሓበሬታ ተለኩም ድማ ብዋትሳፕን ብገለን ኣብዚ ኮሜንት እውን ጸሓፉለይ እናበልኩ ክሰናበተኩም እየ። ደሓን ኩኑ እብለኩም፣ ጸጽብቑ። ናይ ኣፍሪቃ ቁጠባዊ ዕቤት ዘገድሰካ እንተኾይኑ፣ እዚ መልእኽቲ እዚ ስምዓዮ። መጀመርያ ገንዘብካ ኣብ ስቶክ ማርኬት ኢንቨስት ግበሮ ንክዓቢ። ምኽንያቱ ኣብ ባንኪ ኮፍ ኢሉ ዘሎ ገንዘብካ ባንኪ ዝጥቀመሉ ዘሎ ንኤውሮጳን ኣሜሪካን ድማ የማዕብለሉ። ቁጽሪ 2፣ ንኣፍሪቃ ክጠቅም ዝኽእል ፍልጠትን ንኽንሕዝ ክንብገስ ኣለና። ቢዝነስ ክንመሃር ክንክእል ኣለና። ሎሚ እንተተማሂርና ኣብዚ ምዕቡል ዓለም ኢና ድማ ንኣፍሪቃ ክንጠቕማ ንኽእል። ቁጽሪ 3፣ ኣብ ኣፍሪቃ ንሃንጾ ቢዝነስ ወይ ይኹን ካልእ ትካል መደብ ክህልወና ክኽእል ኣለዎ። ነዚ ንኽንገብር ኣብ ስቶክ ማርኬት ኢንቨስት ንገብሮ ዘለና ጽባሕ ንግሆ ሒዝና ከይድና ኣብ ኣፍሪቃ ኢንቨስት ምግባር ህይወት ናይ ኣፍሪቃ ክንቅይር ንኽእል ኢና። ነዚ ንምግባር ግን ሎሚ ስጉምቲ ወሲድና ክንመሃርን ክንክእል ኣለና። ነዚ ዝሕግዝ ኮርሳት ድማ ኣለና። ተጠቐሙ ይብለኩም። Thank you very much. Thank you very much.